ሰላም ኣሕዋት፣ ኣብዛ ናይ ማት FMN ክላስ እምበኣር ብዛዕባ ከመይ ጌርና ኮንቨርቲንግ ንገብር ካብ ሚክስድ ናምበር ናብ ደሲማል ናምበር ኢና ክንዕዘብ። ሚክስድ ናምበር እታ ኣብ ዝሓለፈ ክላሳት ርኢናያ ነርና። ደሲማል ናምበር ግን ኣየበልናዮን ዘለና። ደሲማል ናምበር ንእግረ መገድና ክንርኢ እንድሕር ተኾይና፣ ደሲማል ናምበር ማለት እቶም ዘይሙሉኣት ቁፅሪ ወይ ድማ ነጥቢ ዝሓቆፉ ድሕሪ ነጥቢ ዘለዎም ቁፅሪ ማለት እዩ። ንኣብነት 3.4 ሓደ ደሲማል ናምበር እዩ። ከምኡ እውን 4.3 ሓደ ደሲማል ናምበር እዩ። ባይ ዘ ወይ ዝተፈላለየ ዓይነት፣ ማለት ኣበይ ከም ዘለና ወይ ድማ እንታይ ዓይነት ሕጊ ንጥቀም እዩ ዝምርኮስ። ንኣብነት 4.3 ብኻልእ ክንፅሕፋ ንኽእል ኢና፣ 4.3 ወይ ድማ ቨርጊል ጌርና ክንፅሕፋ ንኽእል ኢና። ኮማ ማለት እዩ። ዝተፈላለየ ዓይነት ኣፀሓሕፋ ኣለዎ። እዚ እቲ ሓደ ካብ ደሲማል ናምበር ኢልና ንፅውዖ ዘለና ኢና። ከምኡ እውን እንድሕር ደኣ ደሊና ክነነፃፅሮ ሆል ናምበር ኣለውና። ንሶም ከዓ እንታይ እዮም እንተኢልና፣ ሰለስተ ሆል ናምበር እዩ። ቀፂልና ኣርባዕተ ሆል ናምበር እዩ። ቀፂልና ሓሙሽተ ሆል ናምበር እዩ። ከምኡ እውን ካልእን ካልእን እቶም ሙሉእ ቁፅሪ ማለት እዩ። ሚክስድ ናምበር እንድሕር ክንሪኦም ደሊና ከዓኒ፣ ሚክስድ ናምበር እምበኣር ሰለስተ ሙሉእን ኣርባዕተ ኣብ ርእሲ ክልተ፣ እዚ ሓደ ሚክስድ ናምበር እዩ። ከምኡ እውን ኣርባዕተ ሙሉእን ሰለስተ ኣብ ርእሲ ክልተ፣ ካልእን ካልእን ኤክሰትራ ማለት እዩ። እዚ ከዓ እቲ ሚክስድ ናምበር። ሕጂ እቲ ፍራክሽን ክንሪኦ እንድሕር ደሊና ንእግረ መገድና ከዓኒ፣ እዚ ንስለ መዘከርታ እዩ እምበር እቲ ኮንሰፕት ናይዛ ክላስ ከመይ ጌርና ካብ ሚክስድ ናምበር ናብ ደሲማል ናምበር ነብል እዩ። ሕጂ እቲ ፍራክሽን ክንዕዘቦ እንድሕር ደሊና ከዓኒ ፍራክሽን፣ ኣርባዕተ ኣብ ርእሲ ክልተ ሓደ ፍራክሽን እዩ፣ ሓደ ፍራክሽን ናምበር እዩ። ሰለስተ ኣብ ርእሲ ክልተ ሓደ ፍራክሽን ናምበር እዩ። ከምኡ እውን ክልተ ኣብ ርእሲ ኣርባዕተ ሓደ ፍራክሽን ናምበር እዩ፣ ኤክሰትራ ማለት እዩ። እዚኦም እቶም ክሳብ ሕጂ ርኢናዮም ዘለና ዓይነት ናምበርስ እዮም። ቀፂልና ንሕና ሕጂ ሎማዓንቲ እንታይ ሓሳብና ክኸውን እንድሕር ኢልና፣ ከመይ ጌርና ካብ ሚክስድ ናምበር ናብ ደሲማል ናምበር፣ ካብ ደሲማል ናምበር ከመይ ጌርና ናብ ሚክስድ ናምበር ንምለስ እዩ እቲ ትዕዝብትና። ንኣብነት ሚክስድ ናምበር ከመይ እዮም እንድሕር ኢልና፣ ሰለስተ ሙሉእን ክልተ ኣብ ርእሲ ኣርባዕተ ወይ ድማ ኣርባዕተ ኣብ ርእሲ ክልተ ንበላ፣ ወይ ፀገም የብሉን፣ ክልተ ኣብ ርእሲ ኣርባዕተ ኣለና ንበል። እዚኦም ከመይ ጌርና ናብ ደሲማል ናምበር ንቕይሮም እንድሕር ኢልና፣ ብመጀመርታ ንሰለስተን ንኣርባዕተን ክንፈላልዮም ኢና። ንቕድም ነቲ ክልተ ኣብ ርእሲ ኣርባዕተ ደሎ ነዚ ናምበር ንወስዶ። እዚ ከዓ ብኸመይ ክንፅሕፎ ንኽእል ኢና እምበኣር፣ ክልተ ዝተመቕሎ ንኣርባዕተ እምበኣር፣ ክልተ ንኣርባዕተ ኣይኣኽሎምኒ። ስለዚ እዚ ዜሮ ዝረብሖ ኣርባዕተ ዜሮ ክመፃልና እዩ እምበኣር፣ ክልተ ነጥቢ ንገብር፣ ንልቃሕ፣ ዜሮ ንውስኸላ ኣብዚ ወርድ ማለት እዩ። ዜሮ ንውስኸላ፣ 24 ሓሙሽተ እዮም፣ ሓሙሽተ ግዜ ኣርባዕተ ከዓኒ 20። ስለዚ ኣብዚ ማዕረ ማዕረ ኣለና። እታ መልሲ እምበኣር እንታይ እያ? 0.5። ሕጂ እንታይ ኢና ንገብር ንሕና? ነታ 0.5 እሳታ ተድልየና እያ፣ ነሳ ናብዚ ነምፅኣ። ንሱ ኸ እንታይ ማለት እዩ? ሰለስተ ከም ዘለዎ ይወርድ። እታ 0.5 ዘምፃናያ ከዓኒ ብነጥቢ ሓሙሽተ ንገብር። ምኽንያቱ እንድሕር ደኣ ደሚርናያ ሰለስተ ነይርና፣ 0.5 ተደሚርናሉ፣ እዚ ከም ዘለዎ ይወርድ ሓሙሽተ፣ ሰለስተ ተደመሮ ዜሮ ከዓ ሰለስተ፣ እታ ነጥቢ ድሕሪ ሓደ ናምበር እያ ደላ ኣብዚ ነንብራ ማለት እዩ። እዚ እቲ ሓፈሻዊ ትዕዝብቲ እዩ። እንድሕር ደኣ ማለት ብዛዕባ ምንታይ 3.5 ንብል ኣለና ማለት እዩ። እታ ቀንዲ መልሲ የነይቲ እያ እንድሕር ኢልና፣ እዚኣ እታ መልስና እያ። ቀፂልና ካልኣይቲ ኤግዛምፕል እንድሕር ደኣ ክንርኢ ደሊና፣ ንኣብነት ኣርባዕተ ሙሉእን ሰለስተ ኣብ ርእሲ ሓሙሽተን ኣለና ንብል። እዚኣ ናብ ደሲማል ክንቅይራ እንድሕር ደሊና፣ ከምዛ ሕጂ ዝገበርናዮ እምበኣር ነዚኣ ፈሊና ንወስዳ እምበኣር፣ ሰለስተ ኣብ ርእሲ ሓሙሽተ እዚ እንታይ ማለት እዩ? ሰለስተ ዝተመቕሎ ንሓሙሽተ ማለት እዩ። ሰለስተ ንሓሙሽተ ዜሮ፣ ዜሮ ዝረብሖ ሓሙሽተ ዜሮ፣ ይቕሬታ፣ ዜሮ እያ እዚኣ። ካብዚ ሰለስተ ዜሮ እንድሕር ኣጉዲልና ሰለስተ ሙሉእ ኣሎ። ሰለስተ ንዜሮ ስለ ደይኣኽሎ ተገምጢልና ዜሮ ንውስኽ፣ ኣብዚ ፖይንት ንገብር። ኣብ ነፍሲ ወከፍ ዜሮ ክንምልኣሉ ከለና ፖይንት ወይ ድማ ዜሮ ክንውስኽ ኣለና ኣብዚ እቲ መልሲ ማለት እዩ። እቲ መልሲ ማለተይ ኣብዚ ወገን። ሕጂ 35 ከዓ ከክንደይ እዮም? ሽዱሽተ እዮም። ሽዱሽተ ዝረብሖ ሓሙሽተ 30። እምበኣር ኣብዚ ማዕረ ማዕረ ኣለና። ሕጂ እንታይ ኢና ንገብር ንሕና? እታ 0.6 ንሳ እያ ተድልየና። እምበኣርከስ ሕጂ እንታይ ክንብል ኢና? 4 ከም ዘለዎ ይወርድ። 4 ተደመሮ 0.6 እምበኣር 4.6 ክበና እዩ። ቀጺልና ሳልሰይቲ ኣብነት እንድሕር ደኣ ክንዕዘብ ደሊና፣ ክልተ ሙሉእን ሸውዓተ ኣብ ርእሲ ሓሙሽተን ክንብል ኢና። እምበኣርከስ ከምዛ ዝበልኩኹም ክልተ ከም ዘለዎ ይወርድ። ተደመሮ ሸውዓተ ኣብ ርእሲ ሓሙሽተ ከዓኒ ሸውዓተ ዝተመቕሎ ንሓሙሽተ ማለት እዩ። ሸውዓተ ተመቒልዎ ንሓሙሽተ ከዓኒ ሓደ እዮም፣ ሓደ ዝተረፈ ሓሙሽተ፣ ክልተ ኣለና፣ ክልተ ትተረፍ ማለት እዩ። ክልተ ንሓሙሽተ ስለ ዳይኣክል ነጥቢ ንገብር፣ 0። 25 ኣርባዕተ እዮም፣ ኣርባዕተ ዝርባ ሓሙሽተ 20 እዮም። እዚ ማለት እንታይ ማለት እዩ? 1.4 እምበኣር ነዚኣ ናብዚ ንወስዳ፣ 1.4 ከዓ ናብዚ ንወስዳ። እዚ ማለት ከዓኒ ክልተ ተደመሮ 1.4፣ እዚ ማለት ከዓኒ 3.4 እታ መልሲ እያ ማለት እዩ። ኦኬ፣ እዚ እቲ ከመይ ጌርና ካብ ሚክስድ ናምበር ናብ ደሲማል ናምበር ንኸይድ እዩ። ሕጂ እንታይ ኢና ክንገብር ንሕና? በንጻሩ ካብ ክንጽሕፈሉ ኢና። ባይ ዘ ወይ፣ እዚ እቲ ሚክስድ ናምበር ናብ ደሲማል። ኣብዛ ካልኣይቲ ግን ካብ ደሲማል ናብ ሚክስድ ናምበር። ኦኬ፣ ሕጂ እንታይ ኢና ክንብል ንሕና? ብመጀመርታ ደሲማል ናምበር ክንወስድ ኢና። ንኣብነት እታ ቀዳመይቲ ዝረኸብናያ መልሲ 3.5 ደላና። ኣብዚ 3.5 እዩ። 3.5 ኣለና። ናብ ደሲማል ናምበር፣ ናብ ሚክስድ ናምበር ግበርዋ እንድሕር ኢልና፣ እምበኣርከስ እንታይ ኢና ክንገብር? ብመጀመርታ እቲ ምሉእ ናምበር ንወስዶ ከም ዘለዎ፣ ንሱ ይወርድ። ሰለስተ። ሰለስተ ከም ዘለዎ ምስ ወረደ፣ እታ 0.5 ትብል ደላ፣ እምበኣርከስ 0.5 እንድሕር ርኢኹሞ፣ ኣብ እንታይ ዝብል ናምበር ኣለና? ባይ ዘ ወይ፣ ሓደ ኣብ ርእሲ ክልተ ከም 0.5 እዩ። ንስለ ምዕዛብ ማለት እዩ። ክልተ ኣብ ርእሲ ኣርባዕተ ከም 0.5 እዩ። ካልእን ካልእን ማለት እዩ። ኣርባዕተ ኣብ ርእሲ ሸሞንተ ከም 0.5 እዩ። ምኽንያቱ ተጣፊኡ ተጣፊኡ ኩሉ ግዜ ናብ ቦትኡ እዩ ድምለስ። ስለዚ እንታይ ኢና ክንብል ደሊና? እታ 3.5 ትብል ደላ፣ ዳይሬክት እታ ነጥቢ ሓሙሽተ ትብል ደላ፣ ንኣብነት 3.5 እምበኣር እንድሕር ደኣ ርኢናያ፣ ሰለስተ ከም ደለዎ ክወርድ እዩ። እቲ ዝተርፈና ደሎ ምሳና፣ እቲ 0.5 ንዑ ፈሊና ንወስዶ ኢና። 0.5 ደይኮነት፣ 3.5 ኣሎ። 3.5 እንታይ እንድሕር ኢልና፣ ሰለስተ ተደመሮ 0.5 ማለት እዩ። ሕጂ ንሕና እቲ ዘድልየና ዘሎ እቲ 0.5፣ 0.5 ከዓኒ ልክዕ ከም ትሪእዎ ዘለኹም ሰለስተ ኣብ ርእሲ ሓደ፣ 0.5 ኣብ ርእሲ ሓደ ማለት እዩ። ሕጂ ንዓኡ ፈሊና እንድሕር ወሲድናዮ፣ ምእንቲ እቲ ናብ ፍራክሽን ክንቅይሮ፣ 0.5 ማለት ኣብ ርእሲ ሓደ ክንብል ኢና። እዚ ማለት ከዓኒ ንኽልቲኡ ናብ ሚክስድ ናምበር ክንቅይሮ፣ ናብ ፍራክሽን ንቕድም ክንቅይሮ እንታይ ክንገብር ኢና? ዝረብሖ ብ10፣ ዝረብሖ ብ10። ምኽንያቱ ንምንታይ ናብ 10 ንራብሕ ዘለና? ድሕሪ እቲ ነጥብስ ሓንቲ ቁፅሪ ስለ ዘላትና፣ እዚ ከዓኒ ዓንዲ 10 ኢልና ንፅውዖ። ጌጋ ከላለይ ማለት እዩ። ሕጂ እንታይ ኢና ክንገብር? ኣብዚ ብ10 ንኽልቲኡ ተራቢሕናዮ፣ ብላዕሊ እንታይ ኣለና? ሓሙሽተ ኣለና። ብታሕቲ ከዓኒ 10። እዚ እንታይ ማለት እዩ? ብሓሙሽተ ሓደ፣ ብሓሙሽተ ክልተ። እምበኣርከስ እንታይ ማለት እዩ? ሕጂ እዚኣ ከዓኒ ዳይሬክትሊ ናብዚ ነምፃ። እዚ ተደመሮ ሓደ ኣብ ርእሲ ክልተ። እዚ እምበኣር እንታይ ማለት እዩ እንድሕር ደኣ ርኢናዮ? ሰለስተ ምሉእን፣ ባይ ዘ ወይ እቲ ካልኩሌሽን ክነካይድ ንኽእል ኢና፣ ፀገም የለን። እንተርኢናዮ ግን ምኽንያቱ ኣብ ናይ ፍራክሽን ሚክስድ ናምበርን ክላስ ስለ ዝተዓዘብናዮ ዳይሬክትሊ ሰለስተ ሙሉእን ሓደ ኣብ ርእሲ ክልተን ይኽበና። ምኽንያቱ ነዚ ብርእሲ ክልተ ክንገብሮ ኢና ክንቅፅል ኢና እቲ ፕሮሰስ ማለት እዩ። እዚ ግን እቲ ሓሊፍና ዝረኣናዮ ኣብ ዝሓለፈ ክላሳት ስለ ዝተዓዘብናዮ ፀገም የብሉን ኮንቨርት ንክንገብሮ። ኦኬ፣ ሕጂ ነዚ ንሕና ክነጥፍኦ ኢና፣ ምኽንያቱ ካልኣይቲ ኤግዛምፕል ንስለ ምልምማድ ክንርኢ። ቀፂልና ካልኣይቲ ኤግዛምፕል እንታይ ክትከውን እያ? እንታይ ክንብል ኢና? ንኣብነት፣ እታ ካልኣይቲ ኣብነት እንታይ ነይራ? 4.6። ንሳ እንድሕር ወሲድናያ 4.6 እዚኣ ናብ ሚክስድ ናምበር ክንቀይራ ተኮይና 4.6 ማለት ኣርባዕተ ተደመሮ 0.6 ማለት እዩ። ሕጂ ንሕና እቲ ዘድልየና ዘሎ እቲ 0.6 እዩ። ንሱ ከዓ ከመይ ጌርና ብካልእ ኣፀሓሕፋ ክንፅሕፎ ንኽእል ኢና? ኣብ ርእሲ ሓደ እንድሕር ጌርናዮም ንክልቲኦም 0.6 ኣብ ርእሲ ሓደ። እምበኣርከስ ሓንቲ ቁፅሪ እያ ደላ ኣብ ድሒርኡ ዝረብሖ ብ10 ክንገብር ኢና፣ ዝረብሖ ብ10 ክንገብር ኢና። እዚ ማለት ከዓኒ ሽዱሽተ ኣብ ርእሲ 10፣ ብክልተ ሰለስተ ኣብ ርእሲ፣ ብክልተ ከዓኒ ሓሙሽተ፣ ሰለስተ ኣብ ርእሲ ሓሙሽተ። እዚኣ ከዓኒ ፈሊና እንድሕር ኣምፂእና ናብዚ ኣርባዕተ ከም ደለዎ ክወርዲ ተደመሮ ሰለስተ ኣብ ርእሲ ሓሙሽተ፣ እዚ ማለት ከዓኒ ኣርባዕተ ሙሉእን ሰለስተ ኣብ ርእሲ ሓሙሽተን ማለት እዩ። ኦኬ፣ እዚ እቲ ክነረጋግፆ እንድሕር ደሊና ባይ ዘ ወይ ከማን ነቲ ኤግዛምፕልና እዛ ትሪእዋ ኣለኹም ኣርባዕተ ሙሉእን 3.5 ትብል ደላ ካብ መጀመርታ እንታይ ነይራ? ኣርባዕተ ሙሉእን 3.5። እዛ ሰለስተ ሙሉእን ሓደ ኣብ ርእሲ ክልተ ትብል ደላ ካብ መጀመርታ እንታይ ነይራ? ሰለስተ ሙሉእን ክልተ ኣብ ርእሲ ኣርባዕተን። ንሱ ከዓኒ ሰለስተ ሙሉእን ክልተ ኣብ ርእሲ ኣርባዕተ ማለት ሰለስተ ሙሉእን ሓደ ኣብ ርእሲ ክልተን ማለት እዩ። ምኽንያቱ ብክልተ ሓደ ብክልተ ክልተ ማለት ስለ ዝኾነ። ኦኬ፣ ካልእ ግን ኣብዚ ነዚኣ ደይኮና ንወስድ ሕጂ ነታ ክልተ ሙሉእን ሸውዓተ ኣብ ርእሲ ሓሙሽተን ደይኮነት እንተሊና ንስለ ምፍላጥ ከም ደሎ ንምርግጋፅ እንታይ ክንገብር ኢና? 4.06 ክንብል ኢና። 4.06 እዚኣ ናብ ሚክስድ ናምበር ቀይርዋ ተኢልና ኩሉ ግዜ እንታይ ኢልና እቲ 0.6 እዩ ደገድሰና። ንሱ ከዓ እንታይ ማለት እዩ? ኣብ ርእሲ ሓደ ማለት እዩ። ኣርባዕተ ከም ደለዎ ይወርድ። ነቲ 0.6 ግን ብ10 ከም ተፈልዩ ከም ደሎ ንረኣዮ። ካብዚ ገደብ ኣለና። ሕጂ ንዑ ካብታ ነጥቢ ክልተ ቁፅሪ ስለ ደሎ ዜሮን ሽዱሽተን ስለ ደሎ ዝረብሖ 100 ክንገብር ኢና። ባይ ዘ ወይ እቲ ሓሳብና እንታይ እዩ? ነጥቢ ከም ንክነውፅኦ እዩ። ነጥቢ ከዓ ንክወፅእ ቀዳመይቲ ናብዚ ክትከይዳ፣ ካልኣይቲ ናብዚ። እምበኣር ክልተ ቁፅሪ ኣለዎ ድሕሪ ነጥቢ። ስለዚ ብ100 ከነራብሖ ኢና። ንላዕለዋይ ንታሕተዋይ እውን ብ100። እንታይ ማለት እዩ እዚ? ሽዱሽተ ኣብ ርእሲ 100። እምበኣር ብክልተ ሰለስተ ክበና እዩ፣ ብክልተ ከዓኒ 50 ክበና እዩ። እዚ ከዓ እንታይ ማለት እዩ? ኣርባዕተ ተደመሮ 3.50። እዚ ኸ እንታይ ማለት እዩ? ኣርባዕተ ሙሉእን ሰለስተ ኣብ ርእሲ 50። ኣርባዕተ ሙሉእን ሰለስተ ኣብ ርእሲ 50 ማለት እንታይ እዩ? ኣብ ደሲማል ባይ ዘ ወይ ዝረአ ኣለና ንቁፅሪ 4.06 ነይርና። እቲ ሓሳብ እንታይ እዩ? ካብዚኣ ናብዚኣ ክንከይድ እዩ። እታ ነጥብስ ክነውፅእ ኣለና። ስለዚ ግድን ኢና ብ100 ነራብሖ። እዚ ማለት ከ እንታይ ማለት እዩ? 0.6 እንድሕር ደኣ ብ100 ራቢሕናዮ፣ ምኽንያቱ ብ100 ማለተይ ሓደ ኣለና እታ ናምበር ፊክስ፣ ሓንቲ ዜሮ፣ ሓንቲ ነጥቢ፣ እታ ነጥቢ ንኢድ የማን ሓንቲ ስጊርናያ፣ እምበኣርከስ ዜሮ ንውስኽ ኢና። እታ ነጥቢ ንኢድ የማን ካልኣይቲ ስጊርናያ፣ እምበኣርከስ ክልተ ዜሮ ኢና ክንውስኽ። ብኸምዚ እቲ ፕሮሰስ ማለት እዩ። እዚ እምበኣር እታ ክላስ እንታይ ነይራ? ካብ ሚክስድ ናምበር ናብ ደሲማል ናምበር፣ ካብ ደሲማል ናምበር ናብ ሚክስድ ናምበር፣ ከመይ ጌርና ትራንስፎርሜሽን ወይ ድማ ኮንቨርት ንገብር እያ ነይራ።